ድማ ቀሪቡ ዘሎ ታሪኻዊ ቅርስታትን ኣሰራትን ምስቴማን ዕላማን ዝኸይድዩ ኣብ ቁሸት ዞባ ሰሜናዊ ቀይሕ ባሕሪ ቀሪቡ ንዘሎ ትሕዝቶ ኣመልኪቱ ሄርሞን ሞክነን ዘዳልዎ ጸብጻብ ይስዕብ ዞባ ሰሜናዊ ቀይሕ ባሕሪ ኣብ ፌስቲቫል 2014 ቀሪቡ ዘሎን ታሪኽ ድፋዓት ናቕፋን እምባደንደን ኣብኡ ዝተረኽበ ኣሰራት ገድልን ዘጠቓልል ምርኢት ብፍልይነቱን ሒዝዎ ብዘሎ ቅርስታትን ኣዘንታውን ህያው ኣብነታዊ መርትዖታት ዝሓዘን ኮይኑ ከም ዝረኸብዎ በጻሕቲ ሓቢሮም ምስቲ ንምርኢት ዝቐረበ ኣሰራት ገድሊ ታሴራን ካልእ ሰነዳትን ኣብ 1979 ዝተሰውኡ ውላዳ ተጋዳላይ ዮሃንስ ኣስጎዶም ዝረኸበት ወይዘሮ ሳራ ገብረስላሴ እቲ ኩነታት ኣዝዩ ከም ዘገረማ ብምጥቃስ ከም ኩሎም ኤርትራውያን ወለዲ ስዋኣት ንመስዋእቲ ወዳ ዝምልከት ሙሉእ ሓበሬታን ወረቐት ሓርበኛን ኣብ ግዚኡ እኳ እንተተነግራን እንተተዋህባን ህያው ሰነዳት ውላዳ ኣብ ፌስቲቫል ምቕራቡን ብኣካል ምርኣያን ሓበን ከም ተሰማዓ ገሊጻ ወዲ ኤርትራ ዋልኹን ወድኹን ሓብኹን ንእሽተይ ተሰውዩ ናይ ወደይ ግን زيادة تسوي خلص እንደገና ታሪኹ ድረአ ደለፈ ኣብ ኤክስፖን ኣብ ብርሃን ዓድን ሓጎሰይ ወሰን እዩ ኣጎስቲያ ሓውስዎ ኣቶ ርእሶም ኣስጎዶም ብወገኑ ነፍስ ወከፍ ስድሪ መሬት ኤርትራ ከምዚ ዝበለ ረዚን ታሪኽ ሓቂፉ ስለ ዘሎ ብዝተኻለ መጠን ክሳዕ መጨረሻ ኣኪቡ ታሪኾምን ስእሎምን እትናቶም ዶክሜንትን ሒዙ ንስድራ ቤት ነፍስ ወከፍ ስድራ ቤት ኣብዛሃለው ያሃልዩ ክነግር ምኽኣሉ እዚ ዋላ ኣብ ዝኾነ ይኹን ክግበር ዘይከኣል እዩ ምዃ ምስ ፅንኩር ኩነታት ዝሓለፎ ማይ ኣሎ ውሒጅ ኣሎ ውግኣት ኣሎ ናይ ነፈርቲ ድብደባት ኣሎ ዝተፈላለየ ናይ ስነዳ ቦታ ምቹእ ዘይኮነ ከተቐምጠሉ ዝኽእል ኣብዚ ህልወልካ ግዜ ኣብ ፅንኩር ኩነታት ዓቂቡ ልክዕ ከምቲ ህይወት ዘለዎ ሰብ ነቲ ሰነዳትን ብህይወቱ ምምፅኡ ዓብ ነገር ዋላ ዝኾነ መወዳድርቲ እውን የብሉን ኣብ ዝኾነ ይኹን ናይ ቴክኖሎጂ ነገራት ከማን መወዳድርቲ የብሉን ኣባል ቤተ መዘክር ዞባ ሰሜናዊ ቀይሕ ባሕሪ መንእሰይ ኢሳያስ ተስፋ ዝግነተ ኩነታት ኣመልኪቱ የርእና ኣብ ዝሃቦ ሓበሬታ እቲ ቅርስታት ምስ ምእካብ ኣስከሬን ስዋኣት ድፋዓት ናቕፋ ዝተረኽበ ምዃኑ ብምጥቃስ ብሓፈሻ ኣብቲ ከባቢ ዘሎ ቅርስታት ኣብ ናቕፋ ከም ዝዕቀብ ተገይሩ ከም ዘሎ ኣብ ፌስቲቫሎም ዓመት ድማ ገለ ክፋሉ ሒዞሞ ከም ዝቐረቡ ቀንዲ ዕላምኡ ድማ ብጽቡቕ ዓቂብካ ታሪኽ ምውራስ ምዃኑ ኣስሚሩሉ ቀንዲ ዕላማ ቤት መዘክር ናይ ዞባ ሰሜናዊ ቀይሕ ባሕሪ ኮላይ ጨንፈር ቤት መዘክር ናይ ናቕፋን ቅርስታት ናብ ወለዶ ንምስጋር ትምህርታውን ኮላይ ዘሎ ታሪኽ ናይ ሃገርና ኻን ንምውራስ እዩ ስለዚህ ሓደ ካብኡ ትማሊ ንኣብነት ካብ ዘን ክልተ ኣብ ዘለዋ ወረቐት መንነት ናይ ስዋኣት ተጋደልቲ ኣዲኡ ኣሕዋቱ ቤተሰቡን መፅኦም ክሪእዎ ውዒሎም እዚ ሓደ ካብቲ ዕላማ ናይቲ ቤት መዘክር ኮይኑ ታሪኽ ወራርስ ከም ዘሎን በጻሒ ኣብ ፌስቲቫል መፂ ኸማል ታሪኹ ከእዘብን ከስተማቕርን ይኽእል ምህላውን ሓደ ካብቲ ዕላማ ናይ ቤት መዘክር ተወቂዑ ክንብል ንኽእል ማለት እዚ ብቤተ መዘክር ዞባ ሰሜናዊ ቀይሕ ባሕሪ ቀሪቡ ዘሎ ምርኢት ኣሰራት ገድሊ ብሓፈሻን ታሪኻዊ ድፋዓት ናቕፋን ታሪኽ እምባ ደንደን ዝድህስስ ኮይኑ ብመልክዕ ቅብኣ ቅርስታት መሳርሕታት ስእላዊ መግለፅን ህያው ሰነዳትን እዩ ዘጠቓልል ብዘይካዚ ብውህደትን ምትሕባርን ዝተፋለየ ኣህዱታት ህዝባዊ ግንባር ሓርነት ኤርትራ ቀሪቡ ዘሎ ንገድላዊ ታሪኽ ኤርትራ ዝድህስስ ብመልክዕ ስእላዊ ምርኢት ቅርጻ ቪድዮ ዝጭበጦ ኣሰራትን ካልእን ቀሪቡ ዘሎ ትሕዝቶ ንህይወት ተጋደልቲ ዕለታዊ መነባብሮኦም ዕጥቂ ተሳትፎ ህዝቢ ኣገልግሎታት ሕክምናን መጓዓዝያን ከምኡውን ምሕደራ ህዝባዊ ምንቅቃሕን ካልእን ዘንጸባርቕ ትሕዝቶ ብነጋድያን ኣድናቆት ረኺቡ ካብ ዘሎ ትሕዝቶ ሃገራዊ ፌስቲቫል 2014 እዩ ቤተ መዘክር ዞባ ሰሜናዊ ቀይሕ ባሕሪ ቅርስታት ገድሊ ኣብ ምዕቃብ ይርከብ ከም መርኣያ ናይዚ ድማ እዚ ህያው ኣብነት እዩ ሄርሞን መኮነን ካብ ምርኢት ኤግዚቢሽን ዞባ ሰሜናዊ ቀይሕ ባሕሪ ቀጽሪ ኤክስፖ فستيفال إيرتراوያን ነበርቲ ምዕራባዊ ዞባ ሕቡራት መንግስታት ኣሜሪካ ካብ 15 ክሳብ 17 ሓሳብ ከተማ ኦክላንድ ብልዑል ማዕረግ ተቓኒዑ ካብቲ ቦታ ንዝበጽሐና ሓበሬታ ሃብቶም ፍረዝጊ ኣዋሂድ ወሎ ኤልሳ ተስፋ ማርያም ከተቕርቡ እያ فستيفال إيرتراوያን ነበርቲ ምዕራባዊ ዞባ ሕቡራት መንግስታት ኣሜሪካ ባህላዊ መንነትን ሃገራዊ ክብርታትን ናብ መንእስያትን ህፃናትን ብዘስርጽ ኣገባብ ብልዑል ማዕረግ ከም ተቓንዐ ካብቲ ቦታ ዝበጽሐና ሓበሬታ ኣመልኪቱ እቲ ካብ 15 ክሳብ 17 ነሐሴ ዝተኻየደ ፈስቲቫል ንህፃናትን መንእስያትን ዘሳተፈ ስፖርታዊ መደባት ሰሚናራት ህሉ ኩነታት ሃገር ሞያዊ ኣስተምህሮታትን ባህላዊ መደባትን ብዘጠቓልል ንዜጋታት ምስ ሃገሮም ዘለዎም ምትእስሳር ዝሕይል መሰናድኦታት ደሚቑ ቀኒዩ ቀዋሚ ኣምባሳደር ኤርትራ ኣብ ውድብ ሕቡራት
ሃገራት አቶ ግርማ አስመሮምን ፈጻሚ ጉዳይት ኤምባሲ ኤርትራ ብሕብራት መንግስታት አሜሪካ አቶ ብርሃነ ገብረ ህይወትን ብዛዕባ ሰላሰሉ ዘለው ልምዓታዊ ፖለቲካዊ ማሕበረ ቁጠባውን ዲፕሎማሲያውን ንጥፈታት ከምኡን አህግራውን ዞባውን ምዕባለታትን ጽልውን ብዝምልከት ሰፊሕ ሰሚራር ተሳተፍቲ ከቅርቡን ከለው ካብ ተሳተፍቲ ንዘቀረበ ሕቶታትን መልስን መብርሂታት ሂቦም ብዘይካዚ ኣብ ዝተፈላለዩ ዞባታት ዘተኮሩ ሙያዊ ኣስተምህሮታት ብኤርትራውያንን ወጻተኛታትን ምሁራት ከም ዝቀረቡ እቲ ዝበጽሐና ሓበሬታ ኣብርሂም ተሳተፍቲ ኣብ መወዳእታ እናደመቐ ዝመጽእ ዘሎ ዓመታዊ ሃገራዊ ምትእኻቦም መርኣያ ጥርናፎምን ስኒቶምን ከም ዝኾነ ኣብ ደቆም ድማ እወታዊ ጽልዋ ይገብር ከም ዘሎ ብምሕባር ድልውነቶም ንኩልንትናዊ ሃገር መኸተ ኣረጋጊጾም ኣብ ውሽጢ ሃገር ይኹን ኣብ ወጻኢ ዝቕመጡ ኤርትራውያን ዘካይድዎ ዘለው ድሙቕ ፌስቲቫላትን ሃገራዊ ምትእኻባትን ኣብ ርእስቲ ኣብ ምዕቃብ ባህላዊ መንነትን ሃገራዊ ክብርታትን ዘለዎ ዕዙዝ ኣበርክቶ ዜጋታት ንቕሓቶም ብምብራኽ ተጻብኦታት ኣብ ምምካት ደራኸ ሓይሊ ከም ዝኾነ ይፍለጥ ኣብ ከተማ ኸረን ሱሉሳዊ ዝምድና ተማሃሮ ወለድን መምህራንን ብምሕያል ንጥፈታት ትምህርትን ምድንፋዕ ተራ ወለዲ መምህራንን መምሕዳራትን ከዓዝዝ ኣመሓዳሪ ከተማ ኸረን አቶ ዘርእዝ ግዳዊት ምስ ኮሚቴ ወለዲ መምህራንን አባላት ቤት ምኽሪ ከተማን ዓበይቲ ዓድን ኣብ ዘካየዶ ርክባ ዘኻኺሮም ዝርግሐን ትሕተ ቅርጽን ኣገልግሎት ትምህርቲ በብዓመቱ ምዕባለ የርኢ እኳ እንተሎ እቲ ውፅኢት ግና ከምቲ ዝድለይ ስጉም ከም ዘየለ ዝጠቐሰ አቶ ዘርእዝጊ ጸገማት ኣለሊኻን ምእላዮም ኮሚቴ ወለዲ ነዚ ብግቡእ ተገንዚቦም ንምምሕያሽ ክጽዕሩ ከምኡውን ዝምድና ተማሃሮ ወለድን መምህራንን ከዓዝዝ ተሓሳሲቦም ዘለና ርእሰ ማል ኣብ ሓንጎል ደቅና ምስ እነፍስሶ መጻኢና ብሩህ እዩ ዝበለ አቶ ዘርእዝጊ ነቲ ኩነታት ንምፍዋስ ካብ ኣባላት ቤት ምኽሪ ከተማ ኸረን ህግደፍ ምምሕዳራት ከባቢ ሃማመትእን ሃማድእን ሓዳስ ኮሚቴ ከም ዝቆመት ብምሕባር ኣብ ቀረባ ግዜ ስርሓ ክጅምር ምዃን ኣብሪሆም እቲ ሓላፍነት ናይ ኩሉ ኣካል ሕብረተሰብ ምዃኑ ዝጠቐሰ ሓላፊ ጨንፈር ሚኒስትር ትምህርቲ ዞባ ዓንሰባ አቶ ሓጎስ ኣድሓና ኣብ ዞባ ዓንሰባ ካብ መዋእለ ህፃናት ክሳብ ካልኣይ ደረጃ 64 ትካላት ትምህርቲ ተኸፊተን ኣገልግሎት ይህባ ከም ዘለዋ ብምሕባር መሰረታዊ ፍታሕ ንኽረጋገጽ ስርዓተ ትምህርትን ጉዳይ መነባብሮ መምህራንን ዕቱብ ፍታሕ የድልዮ ከም ዘሎ ኣስሚሩሎም ኣብ ዞባ ደቡብ ተመሓላለፍቲ ሕማማት ንምቁጽጻር ብምትሕብባር መምሕዳራት ጨናፈር ሚኒስትርታትን ማሕበራትን ክካየድ ዝጸንሐ ጻዕሪ እወታዊ ውጽኢት ይርከቦ ከም ዘሎ ጨንፈር ሚኒስትር ጥዕና ዞባ ደቡብ ሓቢሮም ኣብ ከተማ መደፈር ኣብ ዝተኻየደ ኣኼባ ሓላፊ ጨንፈር ሚኒስትር ጥዕና ዞባ ደቡብ አቶ ሃይለ የማነ ኣብ ዘስምዖ ቃል ሚኒስትር ጥዕና ምስ መሻርክቱ ብምትሕብባር ብለበዳ መልክዕ ንዝመሓላለፉ ሕማማት ኣብ እዋኑ ንምግታዕ እውት ዕማም ከም ዘሰላሰለ ብምጥቃስ ትካላት መንግስቲ ብፍላይ ድማ መምሕዳራት ምስ ህዝቢ ብቐጻልን ብቐረባን ስለ ዝራኸብ ኣፍልጦ ህዝቢ ንምዕባይ ጎስጓሳት ከካይዱ ብለበዳ መልክዕ ንዝረኣዩ ሕማማት ድማ ብዝቐልጠፈ ንትካላት ጥዕና ክሕብሩ ኣዘኻኺሮም ኣብ ጨንፈር ሚኒስትር ጥዕና ዞባ ደቡብ ሓላፊ ኣሃዱ ምክትታልን ምቁጽጻርን ተመሓላለፍቲ ሕማማት አቶ ላይነ ዕቑባ ዝግብወገኑ ኣብ ነበርቲ ብሓፈሻ ተምሃሮ ድማ ብፍላይ ዝተኻየደ ጎስጓስ ኣብ ምንካይ ሕማማት ብሓፈሻ ምንካይ ሕማም ኣሶ ድማ ብቐንዱ ልዑል ተራ ከም ዝነበሮ ብምሕባር ካብ እንስሳ ናብ ሰብ ዝመሓላለፍ ሕማማት ንምቁጽጻር ኣብተን ብተደጋጋሚ ዝረኣየለን ንኡሳን ዞባታት ክታበት እንስሳ ከም ተዋህበ ኣረዲኡ ተሳተፍቲ ብወገኖም ክታበት እንስሳታት ብሰፊሑን ብስርዑን ንኽውሃብ ሚኒስትር ሕርሻ ኣቓልቦ ሂቡ ክሰርሓሉ ተላብዮም ኣብ መወዳእታ ሓላፊ ክፍሊ ማሕበራዊ ኣገልግሎት ዞባ ደቡብ አቶ ፍራንኮ ኩባባ ተመሓላለፍቲ ሕማማት ንምቁጽጻር ዝግበር ጻዕሪ ንሚኒስትር ጥዕና ጥራይ ዝግደፍ ዕማም ከም ዘይኮነ ብምንጻር ኩለን ኣካላት መንግስቲ ምትሕብባርን ከሕይላ ተላብዮም ነበርቲ ሽዱሽተ መምሕዳራት ከባቢ ንዞባ ጎኘ ከባቢኦም ንምልማዕን ፍግረ መሬት ንምክልኻልን ሰፊሕ ናይ ምዕቃብ ሓመድን ማይን ከምኡውን ናይ ምግራብ ወፍሪ የካይድለዎም ንሳቶም ኣብ ዝሃብዎ ርእይቶ ብፍግረ መሬት ንዝተባሕጎገ መሬቶም ብምፍዋስ ሃብቲ ገረብ ከባቢኦም ናብ ንቡር ንምምላስ ኣብ ዝካየድ ዘሎ ዕማም ምስታፎም ከም ዝሕጉሶም ብምግላጽ እቲ ስራሕ ውፅኢቱ ኣብ ባይታ ዝረአ ብምዃኑ ቀዳምነት ሂቦም ይዋስሉ ከም ዘለዎ ረዲኦም ነቲ ስራሕ ዝመርሕ ዘሎ ኣባል ቤት ጽሕፈት ሚኒስትር ሕርሻ ኣብቲ ንኡ ዞባ መንእሰይ ሚካኤል መንግስቱ ብወገኑ ህዝቢ ኣብ ጽዑቕ ናይ ክረምታዊ ሕርሻ ንጥፈታት ተጸሚዱ እኳ እንተሎ እቲ ናይ ምግራብን ምዕቃብ ማይን ሓመድን ስራሕ ረብሑ ተገንዚቡ ይነጥፈሉ ከም ዘሎ ኣብሪሆም ኣካየዲ ስራሕ ምምሕዳር ከባቢ ማዕድን አቶ ያዕቆብ ዳውድ ቡጊሊኡ እቲ ወፍሪ ምስ ክረምታዊ መደባት ሓረስቶት ብምጥዓም ኣብ ሰሙን ክልተ ግዜ ይዕመም ከም ዘሎን ጽቡቕ ውፅኢት ይርከቦ ምህላውን ብምጥቃስ ንተሳትፎ ህዝቢ ሞጊሶም ሓላፊ ቤት ጽሕፈት ሚኒስትር ሕርሻ ኣብ ንኡ ዞባ ጎኘ አቶ ናትናኤል ዮናታን ድማ ዛጊት ልዕሊ 23000 ፈልስታት ከም ዝተተኸለ ብምጥቃስ እቲ ስራሕ ኣብ ኩሉ ቀላጥ ቦታታትን ኣብያተ ትምህርትን ክቕጽል ምዃኑ ኣነጺሮም